سلام تعنا بلي كما يتصنحوا كبرات تملكتنا كاب دي دبليو انترناشنال نزعلت زبلنا يوم زيناتات انهم بزين عوت كنفلم حيلتات مكلخال تግራይ ምስ ሰራዊት ፋሽስት አብይ አህመድን ወልቀ መላኺ ኢሳያስ አፈወርቅን በሶሉስ አበዘካይዶ ውግ ልዕል 458 ወታደራት ጸላኢ ሞትን ቁስልን ኮይኖም አለው ዝርዝሩ ካብ ሓራ መሬት ትግራይ መሳርሕትና ዳሞራ ያህያ ከምስዕብ ከቀርቦዩም حيلتات مكلخال تግራይ أوردا حنطالو طابيا دبر حيلا بزغبرو ናይ مكلخال ውግ ልዕል 458 عصبات ወታደራት አብይን ኢሳያስን موتن قصرون كوينهم بعدوي وراري والكملاخي منقست إساياسن فاشتاوي سراويت أبي أحمدن أستاد عسر تشع والصب والتعدرهم عبدت لهم حران مواسن تورداتات تقرأين كافتخم وصاي مسخونم زحزوون الشبطوون في إنهم فع يقولوا من اللهم يفلت ومخانون سراويت سلايم عواتات شبيتهم كافت لهم حران ورداتات ساتان وركادينهم نزم اللسو حيلتات مكل خال تقرأيان معقاتيهم عسرت 4 مقابيت كستشحن عسرت 3 عام تمرات أبوردا حنطالو دبر حيلا بزبال فوي بوطا تقتم وعيلو أبزوج حيلتات مكن خال تقراي زحزو جزائي بوطا من حموش تقديد سلامت كعتي زكايدم مبل عسرت حدا فاشيست كفل سراويت أبيين مبل 53 وراري كفل سراويت والكملاخي منقسي ساسن لعل 158 موت لعل 300 دما قصر كوينهم نابزنا برو تمليسهم يوم زوج بمزحي خبيت بلتات استعجل تكون سلاي إذا حاسبوا كيس ساعة يشعلوا ندحريت تمليسهم حزون تقراي تعوت وكل دمسويانة تقراي كاب حالة مريت تقراي دامورا يحيام فاشيشت أبي أحمد مستس فعفعت حيلتات تمكعتي أمحران بعد السراويت والكملاخ إساس أفورك بمخان عبد العلي حزب تግራይ يكايد زلو مصنات عليتن زسكحكا قفعتاتن بمقوام ካብ ዝተፈላልያ ግዛት ሃገር አሜሪካ ዝመጹ ተጋሩን ፈተውት ቃልስ ህዝብ ትግራይን ትማሊ ኣብ ከተማ ዋሽንግተን ዲሲ ዑምር ሰልፊ አካይዶም አለው ዝርዝሩ ካብ ስቱዲዮ ከምስዕብ ቀርብዩም بعداو وراري أراويت السراويت إساياسن أصفحفاتي جزءات أمحارا ملشان فانون سراويت فاششت آبيين كاب جزءات تقراي بغلط فيوتسو زي شاراو سالساي وغن آتي يتساري قبنياتات كوينات ناب مقابا عالم قريبهم قبو فردوم يركوب بموال تجارو تولدن فتوت تجارو نبرت السمين أمريكا عبيتي قدنات واشنطن دي سوات يوم دموق سلمة وسلفي أكايدوم اتسلمة وسلفي مقد سلطانايتهم زحالة وعبيتي سلمة وسلفتات غينو دليت فتحن ديموكراسن تولدت أورومو إرتران كالوت بهير السبات إتيبيان زترخولو بعينو تفليز بلانيروم دياسبورا تجارو نبرت السمين أمريكا حموس علت 16 مقابيت لك أسعات حاد وقحتا أب حادة قندما بزح ملأخت الزحازة هزبا وعلى نكرخو بمسر زحاز وقصارو نابو قدناتات واشنطن دي سي موساز جمرو كابرحق زويروم قالي دما بأير بريروم أب قرباز نور دما وقحتا قسقيسو من ترخو كلهم ببانديرات تقراين مصنات عالية تقراي عمز لك أنستيو بقلت افتقط أويبل أبيين إساياسن قبنياتات كوينات يوم ناب حق عالم قريبهم قبو فردوم يركوبو زبلون كالوت جرحوتات انتحانجيت يوم ناب فاششتي أبي أحمد زقوز أرم طبقاتات زوحازوم أبي أحمد قبنيا خويناتيو نعوم الطبق مالت مصنات عالية تقراي متبع مالتيو كان مصنات عالية تقراي إيدكم العلو زبلون كالوت جرحوتات ون أسمعهم Crime! Voting is not a crime! Restore the elected government! Restore the elected government! Restore the elected government! Restore the elected government! US! Act now! Act now! Act now! Act now! Peace for Tigray! Peace for Tigray! اتسلماو سلفي منغست أمريكا زوصنو مسانتات ناب تقبراو سقومتي نكاات تزحات تطرحن تيكونس فاششت أبي أحمد بعد ورار سراويت إساياس أصفحفاتي قزاات أمحرا اتي كاب عالم نتسيلوم أتسأل ميتوما بالعل هزب التقراي زوردو ومصنات عاليت عمتس دك آنستين عالم كفلطون فليتو تساقتن كعرفولهم مكاينون ببانديراتات تقراين أنا مس هزب التقراي وقين أيام عمتس دك آنستيو أطاويبل زولون حزب تግራይ بزمرصو መንግስት ጥራሕ ይመሓደር ዝመረጾ መንግስትና ንውርቦቱ ይመለስ ፕሬዝዳንት አሜሪካ ጆ ባይደን ቁልጡፍ ተግባራው ስጉምቲ ክትወስድ ንሓትት ሰብኣዊ ሓገዝ
ናብ መላእ ትግራይ ይእቶ ዝብሉን ካልኦት ጭርሖታትን ዘርጊሖም ኣብታ መስሕብ ፖለቲከኛታት ዓለም ዝኾነት ዋሽንግተን ዲሲ ዜሮም ናብ ቤት ጽሕፈት ጉዳያት ወጻኢ ስቴት ዲፓርትመንት ኣሜሪካ ኸይዶም ኣብ ፊት ንፊት እቲ ቤት ጽሕፈት ባዕዳ ወራር ሰራዊት ኢሳያስ ፋሽሽቲ ሰራዊት ኣብይ ኣስፋሕፋሕቲ ግዝኣት ኣምሓራን ካብ ትግራይ ይውፅኡ ሰብኣዊ ሓገዝ ብዘይ ገደብ ናብ መላእ ትግራይ ብቕልጡፍ ይእቶ ሕጋውን ህዝባውን ዝተመረፀ መንግስቲ ትግራይ ናብ ንቡር ቦትኡ ይመለስ ህዝቢ ትግራይ ብዝመረፆ ጥራሕ ይመሓደር ፋሽሽቲ ኣብይ ገበነኛ ኩናት እዩ ሕዚ እውን ንሰላም ተይኮነስ ንተወሳኺ ኩናት ይዳሎ ከም ዘሎ ገለ ምልክታት ይረአሎ ኣሜሪካ ማዕቐብ ኣብ ልዕሊ ኣብይን ኢሳያስን ቀልጢፍካ ኣንብሪ ዝብሉን ካልኦትን ዘካተተ ደብዳቤ ናብ ስቴት ዲፓርትመንት ኢሜል ገይሮም እዮም ኣብ ውድብ ሕብራት መንግስታት ዓለም ጉዳይ ሰብኣዊ መሰል ንናይ ኢትዮጵያ ተጠባቂ ሰብኣዊ መሰል ኣባል ጉጅለ መጻረይ ገበነኛታት ገይሩ ምምራፁ ፍጹም ተቐባልነት የብሉን ተጠባቂ ሰብኣዊ መሰል ኢትዮጵያ ንፋሽሽቲ ኣብይ ዝወገነ እዩ ዝበሉ ድማ ኣብቲ ሰላማዊ ሰልፊ ንምስታፍ ካብ ርሑቕ ዝመፁ ሓደ ወገን ነይሮም ንከታተል ፍጹም ብርሃን ትበየነ ይበሃል ካብ ላስ ቬጋስ የመጽእ እዚ ብጣዕሚ ቀልዲ እዩ ልዓና ክንብሎ ንኽእል ምክንያቱም ባዕላቶም እዚኦም እቶም ክነጻር ኢና ልብሉ ቅድሚኡ ታይ ገይሮም ነይሮም ናይ ማይካድራ ንፈልጦ ኢና ሃመ ገይሮም ቱናሬሽን ባያት ከም ዝገበርዎ ቀንደኛ ናይቱ ህዚ ኣባና ጄኖሳይድ ልፍጽምሎ ናይ መንግስቲ ኣካል ናቱ ደገፍቲ ናይ ብኡ ልንቀሳቐሱ ምዃኑ ሁሉ ይፈልጥ እዩ ስለዚ ኣነ ናይ በተለይቲ ናይ ዩኤን ናይ ሂማን ራይትስ እንትን ሂዶም ወለለው በዓል ሚሸል ባሻሌት ኣብቲ መጀመርያ ጀሚርዎ ነበሩ ኢንዲፔንደንት ለኾነ ኢንቨስቲጌሽን ኢና ኤክስፔክት ንገብር እዚ በዓሉ ቀታሊ ለኾነ መንግስትን ድሕራው ዝምፅራይ ኣትዩ ግን ትውፅኢቱ ታይ ክኾነም ልኽእል ተገደደቲ ኢንፍሉንስም ህዝብና ምስ ሓራዲኡ ለሓራዲኡ ክናገር ዕድል ክፈጥር ጽቡቕ ስምዒት ለይፈጥር ስለሆነ ኣነ እቲ ናይ መንግስቲ ትግራይ ለውጦ መግለፂ ብጣዕሚ እዋናውና ትክክለኛ እዩ የልብል 8 ሰዓታት ዘዊረን ኣብዚ ሰላማዊ ሰልፊ ዝተሳተፋ ነቲ ብዘይምን ምኽንያት ዝጸንት ዘሎ ህዝቢ ትግራይ ፍጹም ተቐባልነት የብሉን ፍትሓዊ ኣይኮነን ወራሪ ፋሽሽቲ ሰራዊት ኢሳያስ ካብ ግዝኣት ትግራይ ክወጽእ ኣለዎ ዓመፅን መርሸንትን ደቂ ኣንስትዮ ብቕልጡፍ ጠጠው ይበል ክብላ ድምፀን ዘስማዓ ድማ ኤርትራውያን ወገናትና ነይረን ንከታተል ማርያም ይበሃል ካብ ኢንዲያናፖሊስ ኢንዲያና ኣብ ጎኒ ህዝቢ ትግራይ ከም ጠጠው ዝብል ነዚ ዝበፅሓም ዘሎ ጀኖሳይድን ክስታይን ስለዝቃወሞ ንዖም ክሕግዝ ኢለ መፅእ ኣነ ሰላም የድምነየሎም ልዕሊ ሰላም ዋላ ሓደ ነገር ስለዘየለ ሰላም ጥራይ የድምነየሎም ካብኡና ዓቢና ከምቲ ዘዕበየና መሕረ ሕብረተሰብን ከምቲ ሓብሒብ ኣብ ዝብፅሕ ዘብፅሐናን ሕማቕ ክገጥሞ ይደሊነ ከም ኣሕዋተይን ኣዋልዲ ኣሕዋተይን ኣወዳት ኣሕዋተይን ክርሸኑን ኣዋልዲ ኣሕዋተይ ከዓ ሬፕ ክግበራ ክድፈራ ብጣዕሚ የድቃወሞ ከም ጓል ኣንስተይቲ መጠን ብጣዕሚ ይስምዓኒ ነዚ ኩሉ ነዚ ነገር ሓሊፎም ሰላም ጥራይ ድምነየሎም ኣምንሉ ዘለው ከም ዝኣተው ወታደራቶም ከውፅኡ ኣለዎም መጀመርታ ነገር ገብርዋ ዘለዎም ወታደራቶም ከውፅኡ ኣለዎም እቲ ሰላማዊ ሰልፊ ብመንኣሰይ ትውልድ ትግራይ ዝተመርሐ ወለዶም ብድሕሪት መንኣሰይ ተተካእትን ተረከብትን ዓዲ ንቅድሚት ዘምፀ ዓብይ መልእኽቲ ምጉርራስ ዘሕለፈ ድሙቕ ዝበለ ሰላማዊ ሰልፊ ነይሩ ሰላማዊ ሰልፊ ጽባሕ እውን ኣብ ኒውዮርክ ክቕጽል እዩ ኣብ ተመሳሳሊ ዜና ኣብ ካናዳን ደቡብ ኣፍሪካን ዝርከቡ ተጋሩን ንግፍዕታት ፋሽስት ኣብይ ኣሕመድ ብምቅዋም ትማሊ ሰላማዊ ሰልፊ ከም ዝገበሩ ንምፍላጥ ተኻኢሉሎም ኣብ ደቡብ ኣፍሪካ ዝርከቡ ተጋሩ ኣብ ከተማ ፕሪቶሪያ ኣብ ዘካየድዎ ሰልፊ ኣብቲ ኮሚሽን ሰብኣዊ መሰላት ውድብ ሕብራት ሃገራት ኣብ ትግራይ ዝተፈጸሙ ግፍዕታትን ጥሕሰት ሰብኣዊ መሰላትን ከካይዶ ዝሓሰቦ ከይዲ ምጽራይ ኮሚሽን ሰብኣዊ መሰላት ኢትዮጵያ ምስታፉም በትረት ነቂፍዎሎም ገበነኛታት ናይ ባዕሎም ገበን ምጽራይ ከም ዘይኽእሉ እቶም ሰልፈኛታት ምዝራቦም ኣሕራም ዝተባሃለ ወኪል ዜና ሓቢሩሎም ኣብ ካናዳ ቶሮንቶውን ተመሳሳሊ ሰልፊ ከም ዝተካየደ ንምፍላጥ ተኻኢሉሎም
ኮሚቴ ጉዳያት ወጻኢ ሴኔት አሜሪካ ፋሽስት አብይ አህመድ ተጻቦታት ተጠጠው ንኸብልን ባዕዳው ሰራዊት ውልቀ መላኺ ኢሳያስ አፈወርቂ ድማ ካብ ትግራይ ንክወፅእን አተሐሳሲቦም ኮሚቴ ጉዳያት ወጻኢ አሜሪካ ኣብ ትግራይ ብዛዕባ ዘሎ ቁሉላው ድሕረ ምዝታይ ንፋሽስት አብይ አህመድ ሓዊሱ ኩሎም ወገናት ተጻቦታት ተጠጠው ንኸብሉ ኣብ ትግራይ ዝተፈጸሙ ግፍዕታትን ጥሕሰት ሰብኣዊ መሰላትን ድማ በዘይ ሸራው አካል ንኽጻረዩን ሰብኣዊ ሓገዝ ድማ በዘይ ገደብ ንክከፋፈልን ወሲኑሎም ብተወሳኺ ባዕዳው ሰራዊት ውልቀ መላኺ ኢሳያስ አፈወርቂ እውን ካብ ትግራይ ንክወፅእ እቲ ኮሚቴ አተሐሳሲቡሎም እዚ ከምዚሉ እናሃለውን ሚኒስትር ጉዳያት ወጻኢ አሜሪካ ንቁሉላው ቀርና አፍሪካ ዝከታተል ፍሉይ ልኡኽ ከም ዘዋፍር አፍሊጡሎም ብሎምበርግ ዝተባሃለ ዜና ማዕኸን ከም ዝጸብጸቦም ሚኒስትር ጉዳያት ወጻኢ አሜሪካ ኣብ ዝሕዚ እዋን ብብዙሓት ፖለቲካውን ወታደራውን ቅሉላው ይሕመስ ናብ ዘሎ ዞባ ቀርና አፍሪካ ፍሉይ ልኡኽ ከም ዘዋፍር ገሊጹሎም እቲ ፍሉይ ልኡኽ ቀንዲ ጸመትኡ ብዛዕባ ጉዳይ ትግራይ ምክትታልን ሰላማዊ ፍታሕ ምንዳይን ከም ዝኸውን እቲ ዜና ሓቢሩሎም ብተወሳኺ እቲ ፍሉይ ልኡኽ ኣብ ሞንጎ ሱዳንን ኢትዮጵያን ዘሎ ደባዊ ጎንፅን ከምኡውን ኢትዮጵያ ሱዳንን ግብፅን ምስ ዓብይ ግድብ ህዳሴ ኢትዮጵያ ብዝተኣሳሰረ ዝኣተወ ውጥጥ ብሰላም ኣብ ዝፍትሐሉ ኣገባብ ምስ ዝምልከቶም ወገናት ከም ዝላዘብ ንምፍላጥ ተኻኢሉሎም እምባርከስ እዚ ኸበርኩም ተመልከትና ካብ DW ኢንተርናሽናል ነዝዕለት ዝበልናዮም ዜናታት እውን ኣብዚ ዛዚምና ኣለና ስለምክትታልኩም ኣመስግና ክንፍለየኩም ትግራይ ትስዕር ሰላም